ሰላም ከመይከም ሲዩ ዕለታዊ ዜና ብረታዊ ቃልሲ ህዝቢ ኤርትራ ዝጀምረሉ ሓደ መስከረም ኣብ ኤርትራ ተዘኪሩ ከም ዝወዓለ ልኡኽና ካብ ኣስመራ ጸብጺቡ ኣብቲ ብድሮ እቲ በዓል ማለት 31 ነሓሰ ኣብ ኣዳራሽ ሲነማ ሮማ ዝተኻየደ ጽምብል ዝኽሪ ነቲ ዕለት ዘዘኻኽሩን ንምምጻእ ናጽነት ዝነበረ ጉዕዞ ዘንጸባርቑን በበይኖም ባህላዊ ምርኢታት ቀሪቦም ነይሮም። ህዝባዊ ግንባር ንዴሞክራስን ፍትሕን እውን ብምኽንያት እቲ በዓል መግለጺ ኣውፂኡሎም። እቲ መግለጺ ኤርትራን ህዝባን ዝሓለፍዎ ቃልሲ ንህላዌ ድሕሪ ምዝርዛር ኣልማዛዊ እየበል ክንጽምብል ከለና እምበኣር ንባሕቲ መስከረም ከም ኣውደ ዓመት መብጽዓ መጠን መብጽዓታት ሰውራና ብምኽባር ሓርነትና ዓቂብና ንኤርትራ ፍትሕን ልምዓትን ራህዋን ዝሰፈና ሃገር ንኽንሃንጻ መብጽዓና ክነሐድስ ግቡእ እዩ ኢሉሎም። ብረታዊ ቃልሲ ናጽነት ኤርትራ ኣብ 1961 ብእድሪስ ዓወተ ኣብ ዞባ ባርካ ኣብ ጎቦ ኣዳል ከም ዝተጀመረ ክግለጽ ጸኒሑ እዩ። ህወሓት ኣብ ዝኣተውዎ ከባብታት ኣምሓራ ዝነበረ ብርክት ዝበለ መኻዚኖታትና ከም ዘመትዎን ሙሉእ ንምሉእ ጥርሑ ከም ዘትረፍዎን መረጋገጺ ኣለና ኢሉ ኣብ ኢትዮጵያ ዳይሬክተር ዩኤስኤአይዲ ንባዕሎም ሰራዊት ምክልኻል ትግራይ ኢሎም ዝጽውዑ መንግስቲ ግን ኣሸብርቲ ዝብሎም ዕጡቓት ኣብ ክልል ኣምሓራ ንመኻዚኖታት ትካል ረድኤት መንግስቲ ኣሜሪካ ከም ዝዘረፉ ዳይሬክተር ዩኤስኤአይዲ ኣብ ኢትዮጵያ ሻን ጆንስ ኣፍሊጡሎም። ሮይተርስ ከም ዝሓበሮ እቲ ዳይሬክተር ዩኤስኤአይዲ ምስ መንግስታዊ ዜና ኢትዮጵያ ኣብ ዝገበሮ ቃለ መጠይቕ ህወሓት ኣብ ዝኣተውዎ ከባብታት ኣምሓራ ዝነበረ ብርክት ዝበለ መኻዚኖታትና ከም ዝዘመትዎን ሙሉእ ንምሉእ ጥርሑ ከም ዘትረፍዎን መረጋገጺ ኣለና ኢሉ ከም እምነተይ ህወሓት ኣዝዩ በለጸኛ ኮይኑ ጸኒሑ ይብል እቲ ዳይሬክተር። ብዛዕባ እዚ ካብ ህወሓት ኮነ ካብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ርእይቶ ኣይተረኽበን ይብል ሮይተርስ። ብኻል ወገን ኣብ ሰብኣዊ ረድኤት ኢድ ምእታው ኮነ ምስራቅ ቅቡል ኣይኮነን ዝበለ ወሃቢ ቃል ዩኤስኤአይዲ እቲ ኣብ ሰሜን ኢትዮጵያ ዘሎ ኩናት ካብ ጅምር ብኩሎም ወገናት ናይ ምዝራፍ ኣብነታት ርኢና ኢና ኢሉ ኣብ ክልል ትግራይ ኣስታት 900,000 ዝኾኑ ኣብ ኩነታት ዓጸቦ ዝርከቡ ክኾኑ ከለዉ 5 ሚልዮን ካልኦት ህጹጽ ሰብኣዊ ሓገዝ ጽበይ ምዃኖም ዩኤስኤአይዲ ይግምት። ሃገራዊ ቦርድ ምርጫ ኢትዮጵያ ኣብ ክልላት ሶማሌን ሃረርን ከምኡውን ኣብ ደቡብ ዞባ ኦሞ ኣብዚ መወዳእታ ወርሒ መስከረም ዝካየድ ምርጫ ናይ መረፅቲ ምዝገባ ምጅማሩ ኣፍሊጡ። ኣብቲ ምርጫ ዝበዝሐ መራፅን ተወዳዳራይን ኣብ ዝርከበሉ ክልል ሶማሌ ዝወዳደር ፓርቲ ኢዜማ ኣብ ልዕሊ ቦርድ ምርጫ ቅሬትኡ ኣስሚዑሎም። ፓርቲ ማሕበራዊ ፍትሒ ኢዜማ ሓድሽ ካርዲ ምርጫ ክሕተም ኣፈጸምቲ ምርጫ ገለልተኛ ክኾኑ ከምኡ ድማ ክልተ ተወሰኽቲ መደበራት ምርጫ ክውሰኹ ዝብሉ 8 ቅሬታታት ኣቕሪቡሎም። ቦርድ ምርጫ በወገኑ እቶም ቅሬታታት ኣቐዲሞም ከም ዘይበጽሕዎ ኣፍሊጡሎም። ጸብጻብ ኣዲስ ቸኮል እዩ ካብ ድሬዳዋ። ኣብ ክልል ቤኒሻንጉል ጉሙዝ ኣብ ዞባ መተከል ወረዳ ቡለን ኣብ ልዕሊ ብባጃጅ ዝጓዓዙ ዝነበሩ ሰላማውያን ዜጋታት ብዝተፈጸመ መጥቃዕቲ 5 ሰባት ምሟቶም ነበርቲ ከባቢ ንቪኦኤ ተዛሪቦም። ዞባ መተከል ንሓደ ዓመት ዝኣክል ኣብ ትሕቲ ወተሃደራዊ እዙ ክመሓደር እንተተገብረ እውን ኣብቲ ከባቢ ዝድለ ሰላምን ምርግጋእን ከምጽእ ከም ዘይከኣለ ኣብቲ ከባቢ ዝንቀሳቐስ ቦሮ ዲሞክራሲያዊ ፓርቲ ዝበሃል ፖለቲካዊ ፓርቲ ኣፍሊጡሎም። ካብ ሰበስልጣን እቲ ከባቢ ኾነ ካብ ኮማንድ ፖስት ተወሳኺ ርእይቶ ምርካብ ኣይተኻእለን ትብል ወኪልና ኣስቴር ምስጋናው ካብ ባህር ዳር። እዚ ድምፂ ኣሜሪካ እዩ። ኣብ ታንዛንያ መራሕቲ ዝዓበየ ፓርቲ ካዲማ ሎሚ ብኽሲ ግብረ ሽበራ ቤት ፍርዲ ቀሪቡ ውዒሉ። ፓርቲ ካዲማ ግን መራሒኡ ፊርማን ምብወ ዝተኸሰሰሉ ምኽንያት ፖለቲካዊ መበገሲ ዘለዎን ነቲ ደንበ ተቃውሞ ንምጭፍላቕን ዝዓለመ ክብል ኮኒንዎ ኣሎ። ፍሪማን ምብወ ካብ ሓምለ 21 ጀሚሩ ምስ ተኣሰረ እዩ። ለበዳ ኮሮና ቫይረስ ኣብ ዙርያ ዓለም ምልባዕ ኣብ ዝቐጸለሉ እዋን ኣብ ገለ ክፋላት ኣፍሪቃ ክታበት ንምውሳድ ምዕጢጣይ ቀጺሉ ይርከብ። ዛጊድ ካብ መንጎ 1.3 ቢልዮን ኣፍሪቃውያን ሙሉእ ክታበት ዝወሰዱ ትሕቲ 200 ጥራይኦም። ኣብ ምብራቃዊ ኮንጎ ዝርከብ ቮልካኖ ድሕሪ ምትኳሱ ድሕሪ 3 ኣዋርሕ ኣሽሓት ዜጋታት ኣብ ሕማቕ ኩነታትን ዝዓረቐ ድኳናትን ምንባር ቀጺሎም ኣለዉ። እቶም ብቮልካኖ ዝተፈናቐሉ ሰባት ካብ መንግስቲ ሓገዝ ክግበረሎም ይምሕፀኑ ኣለዉ ከም ጸብጻብ ኣጃንስ ፍራንስ ፕሬስ። ኢጣልያ ኣብ ባሕሪ ሜዲተራንያን 191 ስደተኛታት ካብ 7 ዝተፈላለያ ጀላቡ ከም ዘድሓነት ትገልጽ ኣላ። ሚኒስተር ውሽጢ ሃገር ኢጣልያ ከም ዝሓበሮ ሎሚ ዓመት ብባሕሪ ዝሰገሩ
ካብ ዝሓለፈ ዓመት ብዕፅፊ ዛይዶም ኣለዉ ከም ጸብጻብ ሮይተርስ። ናብዚ ናብ ዩናይትድ ስቴትስ ክንምለስ። ኣይዳ ዝተሰመየ ሃቦብላ ኣብ ኣሜሪካ ሰፊሕ ዕንወት የውርዳ ኣሎ። እቲ ሃቦብላ ንሓያሎም መሰረታውያን ትሕተ ቅርጺ ዕንዩ ንሚልዮናት ዜጋታት ካብ መንበሪኦም ኣመዛቢሉን ብዘይ መዕቆቢ ኣትሪፉን ኣሎ። ነቲ ኣብ ግዝኣት ሉዊዝያና ከቢድ ዕንወት ኣኸቲሉ ዘሎ ሃቦብላ ኣመልኪቱ ንዜና ድምፂ ኣሜሪካ ዝተዳለወ ጽሑፍ ኣብርሃም ተስፋልኡ ተርጊምዎ ኣሎ። ንንባብ ናብ መንያ ፍርቂ። እቲ ኣይዳ ዝተሰየመ ሃቦብላ ብሕልፊ ኣብ ኒው ኦርሊንስ መስመራት ኤሌክትሪክ ብምብልሻው ንህይወት ሚልዮናት ኣመዛቢሉሎም። ኣብ ሰዓት ኣስታት 240 ኪሎ ሜትር ፍጥነት ዝነበሮ ኣብ ሰንበት ዝወደቐ ሃቦብላ ኣብ ፈለግ ሚሲሲፒ ዝነበረ ቁልፊ መስመር ኤሌክትሪክ ስለ ዘዕነዎ ኣብ ደቡባዊ ሉዊዝያና ንዝርከብ ሰፊሕ ቦታታት ሓይሊ መብራህቲ ኣጥፊኡሎም። ሰመዚ እተን ክፍላተ ግዝኣት ከም ዘመልከትዎ ድማ ነቲ መስመር ኤሌክትሪክ ንምምላስ ብውሕዱ 30 መዓልታት ክሓትት እዩ። ነዚ መሊሱ ዘግድዶ ኣብቲ ከባቢ ዘሎ ልዑል ሙቐት ኣየር ምዃኑ ነበርቲ ይሕብሩ። ምስ ለበዳ ኮቪድ-19 ኣብያተ ሕክምና ክሽገራን ቤት ትምህርትን ዘይተወሰነ ግዜ ክዕፀን ተገዲዱሎም። ምምሕዳር ከተማ ኒው ኦርሊንስ ህዝቢ ምግቢ መጽለልን መዝሓልን ዝረኽበሉ ማእኸል ከፊቶም ኣለዉ። ኣመሓዳሪ ክፍለ ግዝኣት ሉዊዝያና ጆን ቤል ኤድዋርድስ እቶም መሰረታውያን ቀረባት ኣገልግሎት ስለ ዝዓነዉ ነቶም ካብቲ ሃቦብላ ንምድሓን ኣብ መኸወሊ ስፍራ ዝተወስዱ ኣብ ዘለውዎ ክጸንሑ ተማሕፂኑሎም። ኣብ ገለ ክፋል ከተማ ኒው ኦርሊንስ መስመር ኤሌክትሪክ ክጅመር ዳ ዕድል ይርከብ እምበር ኣብ ካልእ ወገንሲ ገና ክሳብ ሕጂ ኣይተመልሰን ዘሎም። ወለንተኛታትን ሰራሕተኛታት ህይወት ኣድሕንን ነቶም ክግዕዙ ዘይከኣሉ ነበርቲ ኣብ ምሕጋዝን ምድሓንን ይሰርሑ ከም ዘለውን ተፈሊጡሎም። ዛጊድ ብሰንኪ ሃቦብላ 4 ሰባት ከም ዝሞቱ ተፈሊጡሎም። ክፍለ ግዝኣት ሉዊዝያና ብከምዚ ዝኣመሰለ ብርቱዕ ሃቦብላ ክትረም እዚ ድሕሪ 16 ዓመታት እዩ ዝኸውን ዘሎ። ቅድሚ 16 ዓመታት ካትሪና ዝተሰመየ ሃቦብላ ኣስታት 1800 ሰባት ቀቲሉ ካልእ ዓበይቲ ዕንወታት ኣውሪዱ ነይሩ እዩ። ሃቦብላታት ኣይዳ ናብ ካልእ ጎረባብቲ ግዝኣታት ይቕፅል ምህላው ተፈሊጡሎ። ሰመዚ ማእኸል መጽናዕቲ ሃቦብላ ከም ዘመልከትዎ ድማ ኣብ ግዝኣታት ሰሜን ካሮላይና፣ ቨርጂኒያ፣ ቴነሲ፣ ሜሪላንድ፣ ፔንሲልቬንያ፣ ኒውዮርክ፣ ኒው ጀርሲን ከነቲኬትን ሓደጋ ከውርድ ከም ዝኽእል ኣጠንቂቖም ኣለዉ። ካብ ዜና ኣሜሪካ ከይወፃና ቴክሳስ ንምንጻል ጥንሲ ኣመልኪታ ዝጸንዐ ሕጊ ኣሕሊፋ። ግዝኣት ቴክሳስ ድቂ ጥንሲ ድሕሪ 6 ሰሙናት ከይንጸል ዝኽልክል እማሜ ድሕሪ ምቕራባ እቲ ንጥፈ ሕጊ ብላዕለዋይ ቤት ፍርዲ ኣሜሪካ ተቃውሞ ስለ ዘይገጠሞ ካብ ሎሚ ረቡዕ ኣድሒዙ ኣብ ግብሪ ክውዕል ተባሂሉሎም። ተጣበቕቲ መሰላት ነቲ ሕጊ ንምብርዓን ንላዕለዋይ ቤት ፍርዲ እቲ ሃገር ክጽውዑ ዳ ይጽንሑ እምበር ዝተጸበይዎ ተቃውሞ ብዘይምምጽኡ ተግባራዊ ክኸውን እዩ። እቶም ተጣበቕቲ ከም ዝጠቐስዎ ካብ 85 ክሳብ 90 ሚእታዊ ኣብ ግዝኣት ቴክሳስ ዝፍጸም ምንጻል ጥንሲ ድሕሪ 6 ሰሙናት ዝካየድ ነይሩ። ስለዚ ከዓ ይምጉቱ እቶም ተጣበቕቲ ኣብታ ግዝኣት ዝርከባ ኣገልግሎት ምንጻል ጥንሲ ዝህባ ማእከላት ጥዕና መብዛሕትአን ክዕፀዋ ክግደዳየን። ድሕሪ 1973 ከምዚ ዝመስል ንምንጻል ጥንሲ ዝቐጽዕ ጽኑዕ ሕጊ ኣብ ዝኾነ ግዝኣት ተተግቢሩ ከም ዘይፈልጥ እዮም ተጣበቕቲ ዝገልጹ። ተጣበቕቲ መሰላት ደቂ ኣንስትዮ ነቲ ሕጊ ንምስራዝ ክገብርኦ ጸንሓ ጻዕሪ ኣይሰለጠን። ብመሰረት ሕጂ ኣብ ተግባር ክውዕል ትጽጊት ካብ ዝግብረሉ ሕጊ ቴክሳስ ካብቲ ዝተባህለ ገደብ ግዜ ወፃኢ ኣብ ምንጻል ጥንሲ ንዝተሳተፈ ዜጋ ክሳብ ናይ $10,000 መቕጻዕቲ ዝህብ እዩ። ዜና በዚ ፍጸም። ናብ ዝቕጽል ምድላዋትና أقرب زينا تولد ولد جبريل يديرو جبري كونان يقرأتها يقنيلنا تولد إذ تكتاتل وزلكم فنو VOA راديو دمس أمريكا كاب واشنطن دي سي يو دحر زينا قبل على تجارو قبل سراوت من كل خالي في الصم الله بزبلوه نايم قصرتي من كلباتن كالوت مجهز تصبا ومسلاتن نخنيات ناب إثيوبيا عين ملسن زبلو أبدبوب السودان 226 أبالات عقب سلام حورات من قصات عقوا خمزحاتتون VOA قليتهم ازي كم زي الكولو كربلومي تدقاقامي مبروي سلازتوهابا ملسي كم زيهب وهابك الله حيلتات من كل هالسراوت إثيوبيا كولونيل جيت النت أرانا قليتهم له كاب بيت صحفة مأخذ مخبار السلام أديس أبابا دبوب السودان جنيفن كاب UNHCR ملسن نمبر كابز قبرنا يصعري أي سلطن مولو ريبورت تقرب لكم الله كاب قبرة كولونيل قبر مدهن مسفن نايم بل 13 زوريا لوخ ريجيمنت اوبريشن مختل عزازي بمخان
ናብ ደቡብ ሱዳን ምኽባር ሰላም 15 ጥሪ 2012 ዓመተ ምህረት ከም ዝተዋፈሩ ይገልጹ። ናብ ደቡብ ሱዳን ዝተዋፈርና ተወለድቲ ትግራይ አባላት ዓቃቢ ሰላም ኩሉ ተጽዕኖታት ክኢልና ናይ ሕብራት መንግስታት ልኡኹን ድሌት ደቡብ ሱዳንን አማሊእና ጽቡቕ ሰሪሕና ይብሉ። ሰላም አስከባሪ ሓላፍነት ናይ ዝመጣና ዝነበረ ብዙሕ ቻሌንጅ ተሽኪና ለስራሕ ዓቢ ትኩረት ገራም ሰራሕና ለኹነታት ነይሩ። ኣብ ኢትዮጵያ ተገበረ ክራይሲስ ኣብ ትግራይ ተገበረ ጀኖሳይድ ወኡ መሰረት ብዙሕ ዝበለ ጫና ነርና። ምክንያቱ ጁንታ ባለ ሓደ ጊዜ ህነግ ንብሃል ብርክት ዝበለ ስማት ተበፅሒና ነቲ ሚሽን ዝነበረ ክራይሲስ ባዕልና ኢና ኺድና ያው ብዶክና ስሕና ዓለም ኣንቀፍ ሚሽን ንፍፅም ዘለና ኣብ ሕጂ ቦታ ስካዕ ዘለና ዝብዩ ብዙሕ ክርክር ሓሊፍና እዮም። ኣብ ዝሓለፈ ሰሙን ኣብ ኢትዮጵያ ሓደ ወታደራዊ ቤት ፍርዲ ምስ ሕወሓት ሓቢርኩም ሰሪሕኩም ብዝብል ክሲ ኣብ ልዕሊ 10 ኣባላት ሰራዊት ኢትዮጵያ ካብ 8 ክሳብ 18 ዓመት ማእሰር ተፈሪድዎም እዩ። ካልኦት 150 ኣባላት ሰራዊት እውን ጉዳዮም ተጻርዩ ምስ ተወድአ ናብ ቤት ፍርዲ ከም ዝቐርቡ ምጽብጻብና ይዝከር። ኣብ ደቡብ ሱዳን ን19 ኣዋርሕ ኣብ ምዕቃብ ሰላም ከም ዘገልገሉ ዝገለጹ ኮሎኔል ገብረ መድህን ተልእኾኦም ወዲኦም ናብ ኢትዮጵያ ንዘይምምላስ ዝወሰኑሉ ከም ዝክብሉ ይገልጹ። መሰረታዊ ነገር ኣይንከድ ምክንያቱ ዓድና ህዝብና እናተጨፍጨፈ ሓዋትና እናተቆተሉ ቦታትና እናተቆተሉ ዓደታትና እናተዓመፃ ወላቲ ከዚ ዓመት ዘገልገለ መከላከያ ኣብኦም ዝነበረ ኢዶውን ወንጀለኛ ገይሮም ኣሲሮሞ ከም ዘለዎም ስለዘይንፈልጥ ንሕና ዓኺላ ዝለትና ሃገር ክንከይደ ይምከል። ምክንያቱ ንሕና ጽቡቕና ሰሪሕና ስለዚ ፀላእኾይና በድጋሚ ክንቀጥል ስለዘይምክእል ሕጂ ኣብ ሕጊ ዘሎ ቦታ ከዓ ዝኾንና ኣርዋሓቲትና ኣብ ደቡብ ሱዳን ዙ ኣካባቢ ኢና ንርከብ። ካብ 154 ተወለድቲ ትግራይ ኣባላት ዓቃቢ ሰላም እቶም 126 ዕቑባ ከም ዝሓተቱን 25ኦም ግን ናብ ኢትዮጵያ ከም ዝተመልሱን ኮሎኔል ገብረ መድህን ገሊጾም። ብመንግስቲ ኢትዮጵያ ዝተዋሃበኩም ዝለዓለ ተልእኾ ንሃገርኩም ክሒድኩም ንዝብልኹም መልስኹም እንታይ እዩ ዝብል ተሓቲቶም ኮሎኔል ገብረ መድህን ንሕና ከይኮናስ መንግስቲ እዩ ከዲዑና ይብሉ። ኣይኮነን ንሕና ኣይኮናን ከዲዕና መንግስቲ ከዲዕና እዚ ህይወት ምትራፊ እምበር ክድዓት ኣይኮነን። ቅድሚ ሕዚ ኣብ ስራሕ ዝነበረ ይለካ ኣለዋ እቲ ክራይሲስ ኣብ ትግራይ ምክንያታዊ ምስ ጀመርዎ እቲ ዝነበረ ትግራዋይ መኮነን ይኹን ዋላ ታሕተዋይ ኦፊሰር ኣበይ ከም ዘለዉ ናይ ንፈልጥን ስለዚ ካድዓና ንሕና ተሃገሩ መንግስታት ተቐቢሎምና ኣለዉ። ደቡብ ሱዳን ብኡ መሰረት ናይ ባዕሎም ስምዒ እዩ። ስለዚ ብኡ ኣማካይነት ኢና ሕወሓቲትና ቅድሚ ሕጂ ዝተፈላለዩ ዋላ ሚሽን ፈሲሞም ሰላም አስከባሪ ሚሽናት ፈሲሞም እውን ዓበይ ከም ዘእትዎም ስለዘይፍለጥ ተጨባጭ ንሕና ዝወሰናዮ ውሳኔ እውን እዩ ዓድና ጠሊላ ይኮና ንሕና እቶም ሓተቲ ዕቑባ ንዘቕረብዎም ክስታት ወሃቢ ቃል ሓይልታት ምክልኻል ሰራዊት ኢትዮጵያ ኮሎኔል ጌትነት አዳነ ኣብቲ ጉዳይ ቅድሚ ሎሚ ተደጋጋሚ መብርሂ ከም ዝተዋህቦ ብምግላጽ ከምዚ ኢሎም ነሱ ከውስጥም ከውጭም ሆነው ስለሆነ ውጊያ የከፈቱት ንሳቶም ውግእ ዝኸፈቱ ካብ ውሽጥን ወፃእን ስለ ዝኾነ እቶም ዝምለሱ ከም ዘለዉ ኮይኑ ብኡ ግዳያት ኮይኖም ዝተረፉ ሰባት ክህልው እዮም። ግን ብዛዕባ እዚ ዝርዝር መብርሂ ዝህብን ዝከታተሎም ናይ መከላኸሊ ኣካል ማእኸል ምኽባር ሰላም ስለ ዘሎን ናቱ ሓላፊ መልሲ ክህብ ክንገብር ኢና እዮም ኢሎም። ናብ ኣተሓባባሪ ናይቲ ማእኸል ብርጋዴር ጀነራል መኮነን ተደጋጋሚ ደዊልና መልሲ ኣይረኸብናን። ኣብ ዝሓለፈ ወርሒ ደካቲት 15 ተወለድቲ ትግራይ ኣባላት ዓቀብቲ ሰላም ሕብራት መንግስታት ኣብ ሱዳን ናይቲ ጁንታ ተላኣኽቲ ኢኹም እናበሉ ስለ ዘንከላበቱናን ቅድም ክብል ተልእኾኦም ወዲኦም ዝተመልሱ ኣባላት ሰራዊት ኣበይ ከም ዝኣተው ስለ ዘይንፈልጥን ኣይንምለስን ኢሎም ኣብ ጁባ መዕረፎ ነፈርቲ ዕግርግር ተፈጢሩ ዕቑባ ምሕታቶም ጸብጺብና ነይርና። ኣብቲ እዋን ሓይልታት ምክልኻል ኢትዮጵያ ብዛዕባኦም መግለጺ ሂቡ ነይሩ። ኣብ ጁባ ተመዲቦም ካብ መንጎ ዝነበሩ 15 ትግርኛ ተዛረብቲ ኣባላት ሰራዊት ናይቲ ጁንታ ተላኣኽቲ ናብ ሃገሮም ኣይንምለስን ብምባሎም ኣብ ጁባ መዕረፎ ነፈርቲ ህውከት ንምፍጣር ፈቲኖም ኢሎም ናይ ሓይልታት ምክልኻል ዋና ዳይሬክተር ኢንዶክትሪኔሽን ሜጀር ጀነራል መሐመድ ተሰማ ኣብ ፌስቡክ ሓይልታት ምክልኻል ኢትዮጵያ ኣብ ዝወፀ ዜና ናይቲ ጁንታ ዕሱባት ክብሉ ብምጽዋዕ ጽቡቕ ሽም ሰራዊትን ሃገርን ኣጸሊሞም ክብሉ ኸሲሶሞም ነይሮም። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። የቕንያልና ገብረ እዚ ሬድዮ ድምፂ ኣሜሪካ እዩ። መደብ ህዝቢ ምስ ህዝቢ መዘራረብ ናይ ሎሚ መደብ ህዝቢ ምስ ህዝቢ ጸገማት ተኽእሎታትን ዕድላትን ህዝቢ ኤርትራን ትግራይ ኢትዮጵያን ዝብል እዩ። ኣጋይሽና ኣለማዮ ፈንታውን ጳውሎስ ተስፋ ጌርጌስን እዮም።
ጳውሎስ ተስፋጌርጊስ ካብ ዩኒቨርሲቲ ማክጊል ካናዳ ናይ ሕጊ ዲግሪ ረኺቡ ኣብ ዩኒቨርሲቲ ኣስመራ ኤርትራ ናይ ሕጊ መምህር ኮይኑ ኣገልጊሉ እዩ። ኣብ 80ታት ንኣህጉራዊ ትካል ረድኤት ኤርትራውያን ዘተሓባበር ዝነበረ ጳውሎስ ተስፋጌርጊስ ድሕሪ ነጻነት ኤርትራ ንቕዋም ኤርትራ ምስ ዘዳለወ ኮሚሽን ኮይኑ ዝሰርሐ ብ2002 ጳውሎስ ተስፋጌርጊስን 17 ካልኦት ኤርትራውያንን ንድሕነት ኤርትራ ተበግሶ ዜጋታት CIS ዝብል ማሕበር መስሪቶም ኣለማዮ ፋንታው ኣብ ሚያዝያ 2009 ካብቲ ኣብ ሽላይንጊን ኦስትሪያ ዝርከብ ማእከል መጽናዕቲ ሰላም ዩኒቨርሲቲ ኤውሮጳ ብውሕሉል ስነ ጥበብ መጽናዕቲ ሰላምን ግጭትን ተመሪቑ ኣብ ሳልዝበርግ ግሎባል ሴሚናር እውን ተሳቲፉ እዩ። ኣብዚ እዋን እዚ ኣብ ዩኒቨርሲቲ ሱፎክ ኮሌጅ ሳይንስን ስነ ጥበብን በጻሒ ፕሮፌሰር ኣስተምህሮ መንግስቲ ኮይኑ ይዓይሎም። ኣዳላውን ኣቕራብን ናይ ሎሚ መደብ ህዝቢ ምስ ህዝቢ በትረ ስልጣን እዩ። ናብኡ ከሕልፈኩም እየ። ክብረት ያበለይ ኣጋይሽና ነቲ መእተውን ንመንያ ዜና ነመስግን እሞ ከምቲ ዝተጠቕሰ ጸጋማት ተኽእሎታትን ዕድላትን ህዝብታት ኤርትራን ትግራይን ኢትዮጵያን ዝብል ኮይነሎ ኣቶ ጳውሎስ ተስፋጌርጊስን ኣለማዮ ፋንታውን ነውን ደጊመ ኣመስግነኩም። ክብረት ኢልና ጳውሎስ ካባኻ ተሰማዕናዮ ጽቡቕ እዩ ህይወት እንታይ ምሂርኳ ብዝብል እስኪ ንጀምር። ጸጋማት ተኽእሎታትን ዕድላትን ኢና ንዛራረብ ዘለና እሞ እንታይ ምሂርኳ ህይወት? ከምቲ ዝበልካዮ ሕወይ ካባኻትኩም ዓባኣነ ስለዚ ካብ ህይወት ብዙሕ ተማሂረ ይኽእል ክእል ኤርትራዊ ምዃነ ከዓ ካብ ንእሽቶይ ኣብ ናይ ፖለቲካ ብድሆ ኣትየ ክብል ክእል ኩላና ከም ንፈልጦ ታሪክ ናይ ኤርትራ ታሪክ ናይ ቃልሲ እዩ። ካብ 40 ሒዝካ ጉዳይ ኤርትራ ኣብ UN ክኸይድ ብዙሕ ፖለቲካዊ ቃልሲ ክካየድ ድሕሪኡ ካብ ሰን ሓደን ከም ዘሎም መዓልቲ ባሕቲ መስከረም ብረታዊ ቃልሲ ክጅመር እሱን 30 ዓመት ክኸይድ ኣብዚ እዋን እዚ ኣብዚ ናይ ስሳት ማለት እዩ ሓንሳት ክብል ክእል ኣብ ናይ ፖለቲካ ሃዋሁ የተወሪደ ኣብኡ ዓብየ ከም ተማሃሮ ኮይና ሰላማዊ ሰልፊ ክንገብር ሃገርና ናሕና ቋንቋ ክንብል ንቃለስ ነርና ኣብ ኩሉ ተሳቲፈ ድሕሪኡ ኣዲስ ኣበባ ዩኒቨርሲቲ መስከትኩ ኣብቲ ናይ ኢትዮጵያ ናይ ተማሃሮ ምንቅስቃስ ኣብኡ ኣክቲቭ ነይረ ድሕሪኡ ከም ዝበልካዮ ኣብቲ ናይ ረድኤት እውን ካብ 7 ኣትዮ ክሳብ ነፃነት ማለት እዩ እንታይ እዩ ብዙሕ ብድሆታት ኣብ ህይወትና የጋጥም በቲ ሓደ ወገን ተወዲብካ ምስራሕ ዓወት ምምፃእ ዓወት ሃገር ምትረኸብካ ዝዓበየ ከቢድ ብድሆ ከም ዘሎ ምርኣይን ዘጋጥመካ ክስመሃር ምኽኣለን ካብ ኩሉ ግን ሰብ ዓቕሚ ኣለዎ ሓያል ዓቕሚ ኣለዎ ክቃለስ ይኽእል ክወድቑ ንኽእል እዩ ክዕወት ከዓ ይኽእል ተዓውቱ ከዓ ብዙሕ ነገር ክእል እዩ ገብር ክእል እዩ ስለዚ ተስፋ ዘይመቁራፅ ዝብል እዩ ናተይ ናይ ህይወት ተመክሮን ትምህርትን ክብል ክእል። ክብረት ያበለይ ኣለማዮ ወይ ኣሌክስ ዕድሜኻ ንኡስ ኢኻ ህይወት ኢልና ክንሓተካ ኢና ግድን እዩ እንታይ ተማሂርካ? ከቢድ ሕቶ እዩ በትረ ይኹን ዳ እምበር ሓፂኡ ንመመላስ ክሙክር እየ ህይወት ወርናብራ ሕዚ የጀሚሮ ክብል ይኽእል እየ ሕዚ 40 መልኤ ስለለለኹ ናብራ 40 እዩ ዝጅመር ቅድሚኡ ዘሎ ግን ናይ መጻሕፍቲ መንባብን ናይ ቤት ትምህርቲ ዘሕለፍኩሉ ግዜ እዩ ዝኸውን ነገር ግን ካብቲ ዘሕለፍክዎ ዘመን ዝተምሃርክዎ ነገር እንተሃልዩ እንታይ እዩ ሕማቅነት ኩናት ሰፈር ጌርና ኢና ኢለ ሓስብ እየ ካብ ቁልዕነተይ ናይ ምስ ደርጊ ዝተገበረ ናይ ቀዳማይ ሲቪል ዋር ዝብሎ ዝሕለፍና እዩ እዋን ጦርነት እዩ ዝነበረ ቆልዑት ኮይና ናይ ኣየር ደብዳብ ክመጽእ ከሎ ንነዊሕ እዋን ስትሮማታይዝድ ከም ዝነበርኩ ኣይረመምበር ብሕልመይ እውን ዝሪኦ ናይ ደርጊ ተዋጋእቲ ጀትታት መጽእ ክድብል ባከለዋ ድሕሪኡ ድማ ሰላም ረኺብና ኢልና ብዙሕ ለይጸናሕና ካልኣይ ውግእ ምስ ኤርትራ ተጀሚሩ ኣሕዋትና ኣኮታትና ስኢና ሕዝለለ መሊስና እንደገና ካልኣይ ሲቪል ዋር ንብሎ ተኸፊቱ ኣሎ ብጣዕሚ ብዝሕዚ መንገዲ ድማ ንኤርትራ ስሒቡ ኣትዩዋ እኒኦ መሪርነት ኩናት ተማሂረ እየ ዝብል ይቕኒለይ ንመእተዊ ዝሃብኩምና ርእቶታት ግን መስግነኩም ኣብኡ እንተለኻ እሞ ኣለማዮ ኣብዚ እዋን እዚ ጸገማት ናይ ክልቲኡ ህዝቢ እንታይ እዩ ንዓኻ ብንጹር ዝርአካ እንታይ እዩ ኣይኖም እዮም ጸገማት ናይልና ክነለልዮም ንኽእል? ቅድሚ ሞት ፕራይም ሚኒስተር መለስ ዜናዊ ሰሓባት ነይሮም እዮም ኣብ ክልቲኦም መራሕቲ ኣብ ክልቲኦም ውድባት ኣብ ውድብ ህወሓትን ውድብ ህግደፍን ኣብ መሪሕነት መለስ ዜናዊን መሪሕነት ፕሬዚዳንት ኢሳያስ ኣፈወርቂን
እተምስሓብ እስካሌት ገይሩ ናብ ዝነበረት ናይ ዶብ ጉዳይ ምክንያት ብምግባር ናብ ፉል ስኬል ሆነ ውግኣትና ኢና ንሱ ኣብ ዘይተፈትሐሉ ኣብ ዘሎ ኩነታት ከም ተመለስ ሓሊፉ 2012 ናይ ኣውሮፓውያን ኣቆጣጽራ ድሕሪኡ ዝመፀ ናይ ሳክሴሽን ኣብቲ ውድብ ውሽጢ ውድብ ህወሓት ዝፈጠሮ ክራይሲስ ስፒል ኦቨር ገይሩ ናብቲ መንግስቲ ኢትዮጵያ በፂሑ ፒአርዲኤፍ እቲ ክራይሲስ ዝተፈጠረ ቀልውላው ክፈትሖ ኣይከኣልን ኣብኡ እንዳሃለው እዚኦም ዓመፃት መፂኦም ዝተፈላለዩ ኣብ ጎደናታት አዲስ አበባን ጎደናታት ጎንደርን ጎደናታት ኣምቦ ኦሮምያን ዝወፁ ነይሮም እንዳበለ ናውዚ ለውጢ በፅሕና ጠቅላይ ሚኒስትር ኣብይ ናብ ስልጣን መፅኡ ኢሳያስ ኣብኡ ኣብ ዝነበረሉ እዩ ዘሎ ሓሳብ ኣይቀይረን መትከሉ ኣይቀይረን ጽልኢት ህወሓትን ጽልኢት ትግራይን ከም ዘሎ እዩ ሕነ ክፈድእ እዩ ዝነበረ እዚ ቀንዲ ፀገም ዝብሎ ናይ ኣብ ክልቲኦም ህዝብታት ከይኮነስ ኣብቲኦም ክልተ መራሕቲ ዘሎ ችግር ናይ ሕነ መፍዳይ ችግር እዩ ዘሎ ኣቶ ጳውሎስ ንህዝብታት ኤርትራ ይኹን ንህዝብታት ትግራይ ወይ ከዓ ኢትዮጵያ ከም ፀገም ኣለሊና ክነቕምጦም ንኽእል እንታይ እዮም ታሪክ ሰሪእና እዚ ህዝብታት እዚ ኣብ ዝተፈላለዩ እዋናት ርክብ ነይርዎ ምሕዝነት ነይርዎ ኣብ ትሕቲ ሓደ ምሕዳር ውን ዝነበረ ዝተኣለፈ ህዝቢ እዚ ህዝብታት እዚ ተኣሊፉ ዓወት ኣምፅኡ ናይ ህዝብታት ምውዳቕ ምክንያት ዝኾነ ንደርግ ዝሰዓረ ውድባትን ህዝብን እዩ ኣብ መንጎቲ ውድባት ከምዚ ኣለማዮ ዝበሎ ዘምቅዳው ነይሩ እቲ ዘምቅዳው ፖለቲካ ሓዘል እዩ ናይ ዕላማታት ምትርጓም ወይ ንህልዎ ብዝኾነ ግን እቲ ዘምቅዳው ተወጊዱ ብሓንሳእ ምስራሕ ተባሂሉ ዓወት ኣምፅኡ ድሕሪኡ ከዓ እንደገና ናብ ዘምቅዳውኒ ኩናትን ኣብ ዝበፅሕና ዘለና እዋን ዝበፅሕና ስለምንታይ ተበልና እቲ ፀገም ብስርዓት ኣይዝተየሉን ኣይዝረበሉን ክልተ ኣይግበረሉን መፍትሒ ኣይግበረሉን ተወንዚፉ ጥራይ ነበር እቲ ኣብ ግዜ ቃልሲ ኣንጻር ደርግ ዝነበረ ናይ ህዝባዊ ግንባርን ህዝባዊ ወያነን ዘምቅዳው ተሸፊኑ ጥራይ ተሪፉ ኣብ ዝበፅሕና ኣብ ታሪክ ከትካ እዚ ቁኑዕ ነይሩ እዚ ቁኑዕ ኣይኮነን ምባል ይከኣል እኳ እንተኾነ ውዱዕ ዝኾነ ገምጋም ጌርካ እንታይ እዩ ነዚ ህዝቢ ነዚ ሃገር ነዚ ኣከባቢ ዝጠቅም ኢልካ ብሓባር መደብ ተገይፅካ ኩሉ ግዜ ኣብ ምትርጓምን ክትነብርኻ ስለዚ ኣብዚ በፅሕናዮ ዘለና ኣነ እንታይ ዝብል ዘይተፈትሑ ፀገማት ፈኢሎም ይኽእሉ ስለዘይነበሩ ናብ ዝኽሉ ኣብፅሕና ብክልቲኡ ወገን ናይ ዲሞክራሲ ሕቶ ነይሩ ኣሎ ህዝቢ መሰሉ ተሓሊሉ ኣብ ልምዓት ተሳታፊ ኮይኑ ንቕሚት ክኸይድ ኣብ ዝኽእለሉ ግዜ ኣብ ሰላም ኣብ ፅቡቅ ጉርብትና ሕውነት ይጥምት ዲሞክራሲ ኣብ ዘይብሉ ግን ግዳይ ዝኸውን እቲ ዝወሃቦ ኢንፎርሜሽን ከም ሓቂ ክወስዶ ክእል እቲ ስርዓት ጨቋነ ስለ ዝኾነ ይጭቁኖ ኣብ ክልቲኡ ከምኡ ነይሩ ብዛዕባ ናይ ዲሞክራሲ ካብ ኣዲስ ኣበባ ምፃእ ካብ ኣስመራ ምፃእ ዘይገድስ ኣብዚ ግን እቲ ህዝቢ እዩ ግዳይ ኮይኑ ስለዚ ንሕጂ እውን ክርኢ ተኮይንና ታሪክ ብስርዓት ገምጊምና መዕረፍ ክንገብረሉ ኣብ ታሪክ ክንነብር ዘይኮነ መዕረፍ ክንገብረሉ እንታይ እዩ ንኢትዮጵያ ንኤርትራ እንታይ እዩ ንኤርትራ ትግራይ ጥቅም ኢልና መፍትሒ ክንዘድየሉ ከም ዜጋታት ኣገዳሲ ይኸውን ናይ ኢትዮጵያ ሰላም ናይ ትግራይ ሰላም ንዓና ከም ኤርትራውያን ቅሳነት እዩ ናይ ኤርትራ ብልፅግና ናይ ኤርትራ ዲሞክራሲያዊ ምንቅስቃስ ንኢትዮጵያ ሓጋዚ እዩ ብኸምኡ ክንርኢ ከድልየልና እዩ ይቕኒለይ ጳውሎስ ኣብኡ ከለኻ ስግር እዚ ሎሚ ዝተጠቕሰ ፀገማት ማለት እየ ክንሓስብ እንተኮይኑ ኣንፈት ድዩ ስሒቱ ኩነታት ምባል ንኽእል ንኸውን ኩናት መዕረግ እንድሕር ኮይኑ ማለት እየ ስግር እቲ ኩናትን ህውከትን ዶ ክንሓስብ ንኽእል እሞ ኣብ ምንታይ ኣንፈት ኢና ዘለና እተን ቅድሚ ሎሚ ዝሰርሕካለን ሃገራት እውን ኣብነት ጥቕስ ኣቢልካ ብሓፂሩ ናብቲ ኩነታት ናይ ኢትዮጵያን ኤርትራን ወይ ከዓ ምስ ትግራይ እውን ሓዊስካ እስኪ ርእዩ ተሃበና ኩናት ብሕልፊ ኣብ ውሽጢኻ ጎረቤትኻ ዝግበር ኩናት መፍትሒ ኣይኮነን ኩናት ዕንወት ፈጥር ኩናት ህይወት ንብረት ዕድላት የብርስ ኣብ መወዳእታ ከዓ ዝኩሉ ፀገምን ኩናትን ዕንወትን ተፈጢሩ ኮፍ ኢልካ ኢኻ ትፈትሖ ስለዚ እዚ ናይ ውሽጢ ኢትዮጵያ ዝካየድ ዘሎ ኤርትራውን ኣትያቶ ዘላ ኮፍ ኢልካ ክዝትየሉ ክከኣል ኣለዎ ቀሊል ኣይኮነን እዚ ኩሉ ተገምጊሙ ህዝብታት ከም በዓል ኣሌክስ ምሁራት ኣለዉ ብዙሓት ካልኦት ተመክሮታት ዘለዉ ኣለዉ ብዛዕባ ናይ ቅዋም ክንዘረብ ተኮይንና ኣብ መወዳእታ
أبتنا سلام مجدس نتهونك قوام كرلوكا ألو كم يجرك هاتنتفوت قوام من يجنتفو كم يجرك هانوغوش إستدبر نامن إنترست نامن سمعيت نامن الرأية كأسولو إستهزبها أنت كرحلو لو نامن يخون قوام زبحتو كل عسلة زلو لذي أمو داتا كوفيلكا زرب إيو خليتي أنقل تعرف نايتا حتى أبتفلالي هجراتون سر خامو حق منقستي ويكع قوام تورز قبر لزلوه ومسرت حنت هاجر ويكع حزبتات قال كيدان سلازخون إيمو اسكي حصر بالكعب مولو معلتون كنزار ولو نقلنا رئيستي جن أبي صريحة أم متى كنا تالو حجز وام دزبل رئيتو تابكان أصبعيو هذي أبدو أفريقيا بزح متى أنيت إيه نبشيت قبر خلو دخان بيقولوا أين برا ما لا تكونن جن هذا نجار تري بزحات كتجبرو فتنو بوعات تكالات كان بتفردي في كونتشنال كورس كألو بعد بسوانا تري كلوت بزحات هجراتين تري أما داتا بلرنا نزنا برا تايو كله أقوى مخيط نأمنت ناي هجرات عرب كل تجان 10 بيتي أرستين زبهال جزئيلكا ليبيالكا تونيزيالكا هيلكا زخلو ما أقدر نيرو نيرو عدم كيزي معربة قورلو كلاتهم ماي قوام من داخ مسرح جميرو قوام بعلو بينو مفتحي آيكونا كن أب كل هجرات تهاترئي نتي قوام زندف أكل وكالي يخون ما هزبيت ساتفوها يقدم هزبيت ساتفكا يخيل مسرحي زبالة قوام ضبها ليلا يسرح قوام ستايف لذلك أب كل في كومو مخولي أما دعتا أب قوام متفق قوام كما يجرون دفزل نتقوام متجبر نوح دي يزوس ስለዚህ ኣብዚ ዕውት ነይሩ ክትብላ ትኽእልካ ናይ ኢራቅ ባዕዳድ ነይረይ ምስ ሕብራ መንግስታት 2005-2006 ማለት እዩ ኣብኡ ዝነበረ ክልተ ብዙሕ ዝፈክፈካ ነይሩ ምክንያቱ ከም ፖለቲካውያን ብሃይማኖት ተኸፋፊሎም ነይሮም ስለዚ ከም በልኩ ናይ ሳውዝ ኣፍሪቃ ክሰርሕ እዮ ኦፍኮርስ ናይ በዓል ታንዛንያ ሰርሕ ጋና ሰርሕ ብዙሕ ሃገራት ዝሰርሕ ኣሎ እቲ ናተይ ተመክሮ ኣብቲ ምስራሕ ዝነበረ ግን ዝፍጠር ነበረ ቴንሽን እቲ ሚዛን ናይ ሓይልን ሓደ ሓያል ስለዝኾነ ናቱ ጥራይ ይሓስብ ናይ ሓባር ረብሓ ክል ዝሓስብ እልታት ብፀገም ንሪኦ እሞ ካብ ከምታሲ ክንመሃር ንኽእል ኢና ኤርትራውን ኮነ ኢትዮጵያውን ኮነ ሬድዮ ድምፂ ኣሜሪካ ካብ ዋሽንግተን ዲሲ ትከታተሉ ኣለኹም መደብ ህዝቢ ምስ ህዝቢ ቀዳማይ ክፋል ሰሚዕና ናቶ ጳውሎስን ኣቶ ኣለማየሁን ኣዚና ነመስግን ጣንቲ ደርፊ ተወልደ ረዳ ሕፅር ዝበለት ክጋብዘኩም عسمرتي يا حفتي تخلوي بستي وعنز بآخري بسيلة زمنا كنزي حامي منه زي بتسنبري وكم دسلا زعران كم قوز الحراري بينك حلول فوقيي زي كل سامتي عسمرت زي بأخذ نوحي عليكي بار كبراتنا حبشاو مدبنا فصمنا لنا صباح حمص كنرهبنا